ውድብ ሕቡራት ሃገራት ዝሓለፈ ሰሙን ኣብ ዝዘርግሖ ጸብጻብ፣ ኤርትራ ብደረጃ ዓለም ኣብ 2015 ክብጻሕ ዝተወጠነ ሸቶታት ልምዓት ሚሌንየም ኣብ ምምላእ ጽቡቕ ገስጋስ ተርኢ ከም ዘላ ገሊጹ ኣሎ። ዕዉት መኣዝን ዕቤት ብዝብል ኣርእስቲ ዝተዳለወ ሰሙናዊ ሓወታታ ኣብዚ ኣተኪሩ ኣሎ። ብዛዕባ እዚ ተስፋልደት መብራቱ ዝርዝር ኣለዎ። ኤርትራ ብደረጃ ዓለም ኣብ 2015 ክብጻሕ ዝተወጠነ ሸቶታት ልምዓት ሚሌንየም ኣብ ምምላእ ጽቡቕ ገስጋስ ተርኢ ዘላ ሃገር ምዃና ዝሓለፈ ሰሙን ዝተዘርግሐ ጸብጻብ ፕሮግራም ልምዓት ሕቡራት ሃገራት ከም ዘረጋገጸ ሰሙናዊ ሓተታ ገሊጹ። እቲ ዕዉት መኣዝን ዕቤት ብዝብል ኣርእስቲ ዝተዳለወ ሓተታ፣ ራእይ ህዝብን መንግስትን ኤርትራ ብቁጠባ፣ ደረጃ መነባብሮ፣ ኩሉ ዓይነት ማሕበራዊ ኣገልግሎታትን ትምህርትን ስነ ኪነትን ኣብ ዝለዓለ ደረጃ ምዕባለ ብምብጻሕ፣ ንኹሉ ዜጋ ምዕሩይ ዕድላትን ብሉጽ ህይወትን እተረጋግጽ ፍትሓዊትን ቅስንትን ሃገር ምፍጣር ምዃኑ ጠቒሱ፣ እዚ ራእይ እዚ መስርሕ ትግባረኡ ብርቱዕ ስራሕን ተወፋይነትን ስለ ዝሓትት፣ ምዕባለ ህዝቡ ዝምነን ሃገሩ ዘፍቅርን ንቑሕ ዜጋ ንውልቃውነት ከም ትሑት ንቕሓት ብምቑጻር፣ ሃገራዊ ዕላማ ኣብ ምዕራፉ ናይ ምብጻሕ ሕድርን ተልእኾን ሒዙ ብትግሃት ይረባረበሉ ከም ዘሎ ኣብሪሁ። ከም ውጽኢት ጻዕሪ ውፉያት ዜጋታታ፣ ኤርትራ ካብ ቅሉዕ ወራር ክሳብ ዝተፈላለየ ስዉር ፖለቲካውን ቁጠባውን ሽርሕታት ብምምካት፣ ብእልሞ ተጻብኦታት ጅሆ ከይተታሕዘት፣ ሱር በተኽ ቁጠባዊ ለውጢ ዘምጽእ ስትራቴጂያዊ መደባት ልምዓት ከተተግብር ክኢላ ምህላዋ ብምሕባር ድማ፣ ኣብዚ ፍሉይ ታሪኻዊ መድረኽ እዚ፣ ኣብ ኩሉ ጽላታት ክድለብ ዝጸንሐ ዓቕሚ፣ ዝተዋህለለ ማልን ገስጋስን፣ ከምኡውን ዝተቐልቀለ ትስፉው መድረኽ ፍረ ዘይጸዓድ መንፈስን ሕልናን ህዝቢ ኤርትራ ኮይኑ፣ ንሓይሉን ብቕዓቱን ዘመስክር ምዃኑ ኣነጺሩ። ህዝቢ ኤርትራ ነዊሕን መሪርን ጉዕዞ፣ ግን ከኣ ግድነታዊ ዓወት ኣብ ሕሉፍ ታሪኹ ዝመለኾን ዝተዓወተሉን መትከል ስለ ዝኾነ፣ እዚ ኣብ ሕሉፍ ጉዕዞና ናብ ዓወት ዘብጽሓና መሰረታዊ መትከል፣ ሕጂ እውን ሃገር ንምህናጽን ፍትሕን ራህዋን ንምንጋስን ዓንዲ ማእከል ሃገራዊ ክብርታትና ኮይኑ የገልግል ከም ዘሎ፣ ውጽኢቱ ድማ ኣብ ኩሉ ከባቢታት ሃገርና ብግብሪ ዘጉላዕልዕ ዘሎ ብኣህጉራዊ መለክዒታት ዝተመስከረሉ ልምዓታዊ ገስጋስ ከም ዝኾነ ኣረዲኡ። ዕዉታት ህዝብታት እቶም ነባሪ ፍታሕ ብምምዕዳው ንምዕባለ ዘንቀዱ፣ መደባቶም ንምዕዋት ንግዝያዊ ጸገማት ተጸሚሞም ዝሰግሩ ህዝብታት ምዃኖም ዘነጸረ እቲ ሓተታ፣ ህዝቢ ኤርትራ ከኣ ነዚ ኣብ ታሪኹን ታሪኽ ካልኦት ኣህዛብን ዝተረጋገጸ ፍቱንን ዕዉትን መኣዝን ዕቤት ሒዙ፣ መሰረታዊ ፍታሕ ኣብ ዘምጽኡ ስትራቴጂያውያን መደባት ልምዓት ኣተኲሩ ይሰርሕ ከም ዘሎ ኣመልኪቱ። እቲ ሓተታ ኣብ መወዳእታ፣ ሰፊሕ ሱታፌ ህዝቢ ዘረጋግጽ ቁጠባዊ መደባት፣ ብመትከል ርእሰ ምርኮሳን ባህሊ ዓያይነትን ከም ዝምዕብል ብምግንዛብ፣ ህዝቢ ኤርትራ ኣብ ግዳማዊ ባላ ዘይምርኮስ፣ ብገዛእ መሓውሩ ዝቐውም ድልዱል ሃገራዊ ቁጠባ ንምህናጽ ይጽዕት ከም ዘሎ፣ ፍረ ናይዚ ከቢድ ዋጋን ምጽማምን ክሓትት ዝጸንሐ ሃገራዊ ዕዮ ድማ፣ ነዊሕ ኣብ ዘይኮነ ግዜ ብኻዕበት ክሕፈስ ምዃኑ ኣስሚሩሉ። ዝሓንጸጽካዮ መደባት ብዓወት ኣብ መፈጸምትኡ ንኽበጽሕን ውጽኢታዊ ንክኸውንን ውህደት ሰባውን ንዋታውን ጸጋታት ኣዝዩ ወሳኒ እዩ። ኣብ ዞባ ደቡባዊ ቀይሕ ባሕሪ ብዛዕባ ዝትግበሩ ንጥፈታት ኣመልኪቱ ኣመሓዳሪት ዞባ ምስ ሓለፍቲ ክፍልታት ምምሕዳር ዞባን ኣመሓደርቲ ንኡሳን ዞባታትን ኣብ ዝገበሮ ርክብ ጸቒጡ ዝተዛረበሉ ጉዳይ እውን ንሱ እዩ። ብዛዕባ እዚ ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኣርሴማ ኣስመሮም። ብደረጃ ዞባ ክትግበሩ ዝተሓንጸጹ ልምዓታዊ መደባት ብኣድማዕነት ንምትግባር ውህደት ኩሎም ኣካላት ክሕይል ከም ዝግባእ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ማሕሙድ ምስ ሓለፍቲ ክፍልታት ምምሕዳር ዞባን ኣመሓደርቲ ንኡሳን ዞባታትን ኣብ ዘካየዶ ርክብ ገሊጹ። ኣቶ ዓሊ ኣብ መግለጺኡ፣ ኣብ ራብዓይ ርብዒ ናይዚ ዓመት እዚ ብደረጃ ዞባ ክሰላሰሉ ናይ ዝተሓንጸጹ መደባት ዝርዝራዊ ሓበሬታ ድሕሪ ምሃብ፣ እቶም መደባት ኣብ ዝተወጠነሎም ናይ ግዜ መቓን ንኽትግበሩ ውህደት ጻዕርታት ክካየድ ኣዘኻኺሩ። ምጥርናፍ ዓድታት ህዝቢ ዝተማልአ ማሕበራዊ ኣገልግሎት ንኽረክብ መሰረታዊ ረቋሒ ምዃኑ ብምግላጽ ድማ፣ ኩለን ንኡሳን ዞባታት ብዝለዓለ ክደፍኣሉ ኣተሓሳሲቡ። ኣብ ንግዳዊ ስራሕ ዝነጥፉ ዜጋታት በብደረጅኦም ክፈላለዩን ክልለዩን ከም ዝግባእ ብምሕባር ድማ፣ ብሃገራውን ዞባውን ንግዳዊ መምርሒታት ተቐይዶም ኣብ ዘካይድዎ ንግዳዊ ዕማም ግቡእ መረዳእታን መምርሒታትን ክወሃቦምን ምትብባዕ ክግበረሎምን ተላብዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ማሕሙድ ኣብ መወዳእታ፣ ኣቐዲሞም ዝተገረቡ ከባቢታት ግቡእ ክንክን ክግበረሎምን መደባት ምግራብ ብዝሰፍሐ ክቕጽልን ብምዝኽኻር፣ ጽቡቕ ገስጋስ ዘርኢ ዘሎ ሕርሻዊ ንጥፈታት ህዝቢ ክድፍኣሉ ጸዊዑ። ተሳተፍቲ ብወገኖም ኣብቲ ዞባ ዝተኣታተዋ ኣብ ዝተፈላለየ ኣገልግሎታት ዝውዕላ ሓደስቲ መካይንን ማሽነሪታትን ኣብ ስርሖም ዝህልወን ኣበርክቶ ልዑል ምዃኑ ጠቒሶም፣ ኣብ ግቡእ መዓልአን ንኽውዕላ ተራኦም ከም ዝጻወቱ ኣረጋጊጾም። ኣብ ዞባ ደቡብ ኣብ ምውጋድ ጎዳእቲ ልምድታት ብሓፈሻ፣ ኣብ ደቂ ኣንስትዮ ጥዕናውን ስነ ኣእምራውን ሃስያ ዘውርዱ ዘለዉ ድማ ብፍላይ ዘተኮረ ኣስተምህሮ ብሰብ ሞያ ጥዕና ተዋሂቡ። ሲስተር ህይወት ኣብርሃ ኣብ ዝሃበቶ መግለጺ፣ ምኽንሻብ ደቂ ኣንስትዮ ካብ ጎዳእቲ ልምድታት ምዃኑ ብምሕባር፣ ኣብ ግዜ ወሊድ ጥዕናዊ ሳዕቤን ዝኸትልን ስነ ኣእምራዊ ጸቕጢ ዝፈጥርን ስለ ዝኾነ፣ ክውገድ ከም ዝግባእ፣ ኣብዚ ጉዳይ እዚ ህዝቢ ብሓፈሻ ወለዲ ድማ ብፍላይ ንቕሓቶም ክብ ከብሉ ኣተሓሳሲባ። ኣኽባር ሕጊ ዞባ ደቡብ ኣቶ በርሄ ገብረትንሳኤ ብወገኑ፣ መርዓ ትሕቲ ዕድመ ኣብ ርእሲ እቲ ጥዕናውን ስነ ኣእምራውን ሳዕቤናቱ ንጓል ኣንስተይቲ ናይ ትምህርቲ ዕድላን መጻኢያን ዝኾልፍ ከም ዝኾነ ብዝርዝር ድሕሪ ምብራህ፣ ኣብ ምውጋዱ ኩሉ ዜጋ ክጽዕር ኣዘኻኺሩ። ካብ ተሳተፍቲ ወይዘሮ ኣዝመራ ሃብተሚካኤልን ወይዘሮ ስምረት ፈቓዱን ኣብ ዝሃብኦ ርእይቶ፣ እቲ ኣስተምህሮ ኣብ ጎዳእቲ ልምድታትን ባህልታትን ንዝነበረን ድሩት ኣፍልጦ ክብ ንምባል ከም ዝሓገዘን ብምሕባር፣ ሳዕቤኑ ብግቡእ ስለ ዝተረድአን ኣብ ምውጋዱ ዝከኣለን ክጽዕራ ምዃነን ኣረጋጊጸን። ብደረጃ ዓለም ኣብ ክሊ ዕድመ ካብ 15 ክሳብ 19 ዓመት ዘጋጥም ሞት ድሕሪ ሕርሲ፣ ካብተን ኣብ 20 ክሳብ 24 ዓመት ዘለዋ ብዕጽፊ ከም ዝዓቢ ጸብጻባት ኣህጉራዊ ውድብ ጥዕና የነጽር። ንጥፈታት ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሞልቂ ጽጉማት ዜጋታት ርእሶም ንኽኽእሉ ዓቢ ኣስተዋጽኦ ይገብር ከም ዘሎ ተጠቀምቲ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣስዒቦም፣ በቲ ጨንፈር ዝካየድ ንኣለይቲ ዘኽታማት ቆልዑ ምሕጋዝ፣ ምኽፋል ደበስ ንስድራ ስዉኣት፣ ንጽጉማት ስድራ ቤታት ደገፍ ምግባር፣ ንጽጉማት ተምሃሮ ናይ ናውቲ ትምህርትን ዲቪዛን ሓገዝ ምብርካት ዝኣመሰለ ኣገልግሎታት ካብ ተጸባይነት ከም ዘናገፎም ኣብሪሆም። ብጥሪት ዝተጣየሱ ኣለይቲ ዘኽታማት ኣቶ ሰሎሙን ኣሚነን ወይዘሮ ሊቺ ገዛኢን ነተን ጥሪት ብግቡእ ብምክንኻን መነባብሮኦም ንምምሕያሽ ከም ዝጽዕሩ ሓቢሮም። ወይዘሮ ምሕረት ዑባጋብርን ኣቶ ገብረገርግሽ መንግስቱን ብወገኖም፣ እቲ ዝተገብረ ሓገዝ ንጻዕሪ ዘተባብዕ ምዃኑ ብምጥቃስ፣ መንግስቲ መነባብሮ ዜጋታቱ ንምምሕያሽ ንዘካይዶ ዘሎ ጻዕሪ ሞጒሶም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሞልቂ ኣቶ ገብርኤል ካሕሳይ ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብቲ ንኡስ ዞባ ልዕሊ 6 ሚልዮን ናቕፋ ዝውድእ መደባት ከም እተሰላሰለ ኣብሪሁ። ብተመሳሳሊ፣ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ኣቑርደት ተምሃሮ ብሰንኪ ቁጠባዊ ጸገማት ካብ ትምህርቲ ንኸይሰናኸሉ፣ ን37 ጽጉማት ተምሃሮ ልዕሊ 12,000 ናቕፋ ወጻኢ ብምግባር ናውቲ ትምህርቲ ከም ዝሃበ ሓላፊ ናይቲ ጨንፈር ኣቶ የማነ ክፍሉ ኣረዲኡ። ሓላፊት ማሕበራዊ ኣገልግሎት ኣብ ንኡስ ዞባ ኣቑርደት ወይዘሮ ፋጥና እድሪስ ብወገና፣ እቲ ዝካየድ ዘሎ ሓገዛት መቐጸልታ ናይቲ በብእዋኑ ክካየድ ዝጸንሐ ሓገዛት ምዃኑ ጠቒሳ፣ ተጠቀምቲ ዝግበረሎም ሓልዮት ብምግንዛብ ኣብ ትምህርቶም ተወዳደርቲ ክኾኑ ምዒዳ። ካብ ወለዲ ኣቶ መሓመድ ዑመርን ወይዘሮ ለተብርሃን መሓመድ ሙሳን ብወገኖም፣ እቲ ሓገዝ ተምሃሮ ኣብ ትምህርቶም ንጥፈታቶም ኣተኲሮም ብምስራሕ ተወዳደርቲ ንክኾኑ ሓጋዚ ምዃኑ ብምግላጽ፣ ብወገኖም ንደቆም ግቡእ ክትትል ክገብሩሎም ምዃኖም ኣነጺሮም። ኣብ ከባቢኦም ኣብ ዝተዋደደት መባእታ ቤት ትምህርቲ ኣዳል ደቆም ካብ መሃይምነት ተገላጊሎም ንዝበረኸ ደረጃ ትምህርቲ ከቃምቱ በቒዖም ከም ዘለዉ ነበርትን ተምሃሮን ኣሺሊ ንኡስ ዞባ ጎኘ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣብታ ቤት ትምህርቲ ዘለዉ መምህራን ኣብ ስርሖም ንዘለዎም ተገዳስነትን ተወፋይነትን ብምምስጋን፣ ምስ ምብራኽ ንቕሓት ቁጽሪ ተምሃሮ እናዓበየ ይመጽእ ስለ ዘሎ፣ ዋሕዲ ጠረጴዛታት ቆላሕታ ክግበረሉ ኣዘኻኺሮም። ተምሃሮ ኣደም ሓጅ ኣምናን ዳውድን ኣብ ዝሃብዎ ርእይቶ፣ ኣብ ርሑቕ ከባቢታት እኳ እንተለዉ፣ መንግስቲ ብዝገበረሎም ቆላሕታ ግና መሰረታዊ ኣገልግሎታት ይረኽቡ ከም ዘለዉ ብምሕባር፣ ኣብቲ ምምሕዳር ከባቢ ዘሎ ሽግር ዝስተ ማይ ብኣሉታ ይጸልዎም ስለ ዘሎ ፍታሕ ክናደየሉ ተላብዮም። ዳይሬክተር መባእታ ቤት ትምህርቲ ኣዳል መምህር ኣድም ዑስማን ብወገኑ፣ ሳላ ልዑል ጻዕሪ መምህራን፣ መስርሕ ምምሃርን ምስትምሃርን ብጽቡቕ ይስጉም ከም ዘሎ ብምሕባር፣ እቲ ንነበርትን ንተምሃሮን ኣሸጋሪ ኮይኑ ዘሎ ጸገም ማይን ዋሕዲ ጠረጴዛታትን ቆላሕታ ክወሃቦ ጸዊዑ። ዝኸበርኩም ተኸታተልቲ